ቀኒኹም ክቡራት ተኸታተልቲ መደበይ፣ ደሓን ዶ ኣለኹም? ኣብ ዝሓለፈ እዋን ቀዳማይ ክፋል ዕላል ምስ ስነጥበበኛ ኣብራር ዑስማን ሒዘልኩም ቀሪበ ነይረ። ኣብዚ ናይ ሎሚ ትሕዝቶይ ድማ ካልኣይ ክፋል ዕላል ምስ ስነጥበበኛ ኣብራር ዑስማን ሒዘልኩም ቀሪበ ኣለኹ። ክትከታተሉና ብኽብሪ ይዕድም። ተመሊስና፣ ክቡር ስነጥበበኛ ኣብራር ዑስማን፣ ኣብ ዝሓለፈ ቀዳማይ ክፋል ዕላልና ሕልፍ ሕልፍ ኢልና ብዙሕ ኣርእስታት ተንኪፍና ነይርና። ነቲ ኩሉ ምሳኻ ክገብሮ ዝደለኹ ክፉት ዕላል፣ ንኹሉ ንደልዮ ነገራት ምሳና ክትዕልል፣ ምስ ተኸታተልቲ ክትራኸብ መታን ካልኣይ ክፋል ክህልወና ደልየ፣ ኮይኑ ከዓ ንሃለየ ደጊምና ተራኺብና። ብዙሕ ኣርእስታት ኢና ኣዕሊልና ነይርና። ንሎሚ ግን ብምንታይ ክጅምር ምደለኹ? ሃገረይ ትብል ደርፍኻ ቅድሚ ሕጂ ብውልቂ ብዙሕ ከም ዝፈትዋ ብገለ ኣጋጣሚ ነጊረካ ኸውን እየ። ንብዙሓት ሰባት እውን ከምኡ ይብል እየ። ኣዝዮም ብዙሓት ሰባት ከም ናተይ በታ ደርፊ ሕምም ዝብሉ ከም ዘለዉ ፈሊጠ። ንስኻ ንባዕልኻ መዳርግቲ ንዘይብሉ ፍቕሪ ዓዲ፣ ፍቕሪ ሃገር ከም ዝደረፍካያ ግምት ኣነ። ኣነ ብጣዕሚ እየ ዝፈትዋ። ከምዚ ካልእ ሰብ ከዓ ከማይ ብዙሓት ኣለዉ፣ ከምዚ ነታ ደርፊ ዝሓሙላ፣ ከምዚ ተስቆርቁሮም፣ ኣብ ስምዒት ተእትዎም። ኣነ ብሓቂ ከይሓሰኹ ዘይፈልጦ ስምዒት ትፈጥረለይ ደርፍኻ እያ። ኣነ እውን እንታይ ኢለ ይግምት፣ ከምዚ መለክዒ ንዘይብሉ ፍቕሪ ዓዲ፣ መንነት ተሰሚዑካ ዝሰራሕካያ ኮይኑ ስማዓኒ፣ ንዕኡ ንምግላጽ እግምት ማለት እዩ። ኣብ ከመይ እዋን ተሰሪሓ? መዓስ ማለትሲ ንውሕ ዝበለ እዋን ዝገበረት ደርፊ እያ። ኣብ ከመይ ኩነታት ከለኻ ኣውፂእካያ? ብሓቂ ክፈልጦ ደልየ እቲ ሽዑ ዝነበረካ ስምዒት። ያ፣ እዚ ናይ ብሓቂ ካብቲ ናተይ እምነትን ካብቲ ናተይ ሃለዋትን ትበገስ እያ እታ ደርፊ። እወ። ኩሉ ግዜ እንታይ ይብል፣ ስደት ንዓሻ ክብረት፣ ንለባም ውርደት። ሕጂ ኩሉ ግዜ ንሃገር ዝኩሉ ፍቕራ እንዲዱካ ትቃለስ፣ ጸልማት ተቐንጢጡ ብርሃን ክተምጽእ፣ ናጽነትን ፍትሕን ክትሰርሕ ሓሲብካ ለይትን መዓልትን፣ ዳሕራይ ኣብ ስደት ነብስኻ ምስ ረኸብካያ፣ ፈጺማ ኣብቲ ጓና ዝኾነ ህይወት ምልጋብ ተኣቢ እሞ፣ ከምቲ ዓንተቦይ ኣጋጣሚ ዘዕለልናሉስ፣ ቋንቋ ክትመሃር ትሓስብ። ክላእ፣ ነዚኣሲ ናታ ስለ ዝገበረትኒ ኣይከኣልኩን። ሓደ ሓደ ግዜ ምዃን ይኣብየኒ። ከመይ ገይሩ ኮነለይ ደኣ እሞ ናትኪ እንድየ። ኣይተሰደድኩን፣ ኩሉ ግዜ ውሽጣ ስለ ዝነብር ኣዝዩ እዩ ዝስምዓኒ። ሕጂሲ ሃገረይ ማለትሲ ክብረት ፈጺሙ ማለትሲ ኣብ ውሽጣ እየ ዝነብር፣ እሳ ድማ ውሽጠይ ትነብር። ኣንተቦይ ኢለኪ ተፈልየያ ተፍቅረኒ፣ ተፈልያትኒ ዘፍቅራ ንሳ ጥራይ እያ። ለኣኑ ኣደይ ወላዲተይ ኣይዝክርን እየ፣ ንሳ እያ እታ ትዝከር። ቢኮዝ እታ ምሳይ ንዓኺ ንፊልሞ ንኩሎም ኣሕዋት ተራኽበና። ኣበይ ኣለዉ ስድራይ ኢለ ሃሰው ዝብለሉ ጉዳይ ኣደይ እንተዝኸውን እሞ ሓደ ውላድ ኣለዋ እሞ ንዑ ጥራይ ክረኽቦ ዝኽእል። ኣዝማደይ እንተዝብል ሜይቢ ውሑዳት ሰባት ምረኸብኩ። እታ ማህፀን ግን ከምዚ ከማኺ፣ ከምዚ ከማኻትኩም ኣዝያ ማእለያ ዘይብሎም ፍቑራትን ክቡራትን ስለ ዝፈጠረትለይ፣ ካበይ እሞ ንቐደም በል ኣብራር መጺኻ ዶ? ብምምጻይ ዝሕጎሱ፣ ብሕማቐይ ዝጉህዩ። ተረዲእኺ? ኣዝየ፣ እቲ ዝሃበትኒ ህያብ፣ ካብዚ ንላዕሊ ህያብ ወዲ ሰብ የብሉን። እሞ እቲ ንዓይ ዝወሃብ ፍቕሪ ክልክዖ ከለኹ፣ እንታይ እሞ ማህፀን እታ ዝወለደትኒ ልዕሊኣ ኣብ ህይወተይ ክብሪ ዘለዎ የለን፣ ብምንም ተኣምር የለን። ኣበይ ነርካ ሽዑ? ማእከል ኣበይ ነርካ? ኣበይ ቦታ? ኖ፣ ካብ ስደት፣ መዓስ ዓመተ ምህረት ከ ነይሩ? ካብ ስደት ምስ ወጻእኹ፣ እታ መጀመርያ ስደተይ ንሱዳን ማለት እዩ። እዋ። ዳሕራይ ስዑድያ። እቲ ኩሉ እቲ ከስተማቕሮ ጀሚረ። ኩሉ ግዜ ካብኣ ስድሪ ክርሕቕ ከለኹ፣ ኩሉ ግዜ ይቕንዘወ ስለ ዝነበርኩ፣ ሕጂ ዓብያ ደርፊ ኮይናትለይ ማለት እዩ። ሽዑ ንዓሳ ከተውፅኦ ካብ ባሕሪ እንተውፂእኻ ይመውት እዩ። ስለዚ እቲ ምህላው ማለት ትርጉም የብሉን። ለኣኑ ብኣካል እየ ተፈለያ እምበር ብውሽጠይ ብመንፈሰይ ኣብኣ እንዳነበርኩሲ ክቐስን ኣይክእልን እየ። ቢኮዝ ሓንቲ መዓልቲ፣ ሓንቲ ደቂቕ፣ ሓንቲ ክልኢት እውን ትርሳዕ ነገር ኣይኮነትን። መጀመርያ 80ታት ተሰሪሓ ሓቀይ? ሹር። ኖ፣ 80፣ ኣብ ሲዲ 87። 87 ወፅያ። ኣነ ብጣዕሚ ዝፈትዋ፣ በቃ ግምጥልጥል ተብለኒ ደርፊ እያ። ደስ ብለኒ ክንድኡ ድየ ዝፈትዋ ንዓደይ ኢለ፣ በቲ ሓደ ከዓ ብዙሕ ትጎድኣኒ። ደስ ምበለና ነይሩ ተተስማዓና ከይንቑዝም ዳ እምበር ሓድሽ ዓመት ምድሪ። ብዝኾነ ንሱ ክብድ ኢሉ እዩ ቁሩብ ናይ ቅኒት ጉዳያት ስለ ዘሎ። ዘፍቅረኪ ናይ ልበይ፣ ዘፍቅረኪ ናይ ልበይ። ከም ምግቢ ማይ ኣየር ምንባር ግድነት ዝለዓልኪ ባህጊ ቅድስቲ ክውንነት ምፍላይኪ ጸልማት እዩ ዘይወግሕ ለይቲ ኣድማስ ብዘይ ጸሓይ ዘይብሉ መብራህቲ ከም ኣድማስ ብዘይ ጸሓይ ዘይብሉ መብራህቲ ምፍላይኪ ጸልማት እዩ ዘይወግሕ ለይቲ ድርዐይ ኢኺ ዋልታይ ክብሪ መንነተይ ሕጉስ እየ ዕጉብ ካባኺ ምፍጣረይ ኤሪትራ ሃገረይ። ኣብራር ናይ ብሓቂ እመስግነካ፣ እመስግነካ። እዚ ኩሉ ስምዒት ድሕሪት ዝመለሰና እቲ ምርሓቕ፣ እቲ ስደት፣ እቲ በቃ ከምዚ ምስ ዓድኻ ዘለካ ርክብ፣ እቲ ምስ ዓድኻ ዘለካ ስምዒት ሲ በቃ ከቢድ እዩ፣ ኣዝዩ ከቢድ እዩ ንዝኾነ ሰብ ካብ ዓዱ ምስ ረሓቐ። ክንደይ ዓመት ኮይኑ ኣብ ስደት? ክንደይ ጌርካ ኣብ ስደት? ስደት ካብ ገዛይ ብሓፈሻ ካብ መጀመርያ ካብ ገዛ ናይ ስድራይ ማለት እዩ 1975 ካብ ገዛ ወፅየ ማለት እዩ። ንቃልሲ ከም ዝወፃእካ ማለት እዩ። ድሕሪኡ እንዳረሓቕኩ ጥራይ እየ ርሒቐ ማለት እዩ። ሕጂ ኣዝዩ ይስምዓኒ። ዳሕራይ ልዕሊ ኩሉ እቲ ጉዳይ እንታይ እዩ? እዚ ከም ዝበልኩ ብዓይነይ እንድየ ዘብሎ፣ ግን ሎሚ እቲ እዋን እቲ ፍቕሪ ብኻልኦት እዩ ዝልካዕ ማለት እዩ። ሕጂ እቲ ዓገብ ንሱ እዩ። ሰብ እዚ ኩሉ ኣፍቂርናዮ ሎሚ ኣብ ዝደለይዎ መዓልቲ እዚ ክብሉኻ እቲ ክብሉኻ ኣብ ኩሎም እቶም ደረፍቲ ኣብ ኩሉ እቲ ስነ ጥበብ ዘለና ዝንቡል ኣተሓሳስባን ኣረዳድኣን ንኩሉ ናታ ከነፍቅር ዝግብኣና ክንስና ከከም ሻምና እቲ ሓደ ሰሚዕካ ክትፈትዎን ክትጸልኦን ጽቡቕ ነገር እንድዩ። ከይፈተኻዮ ፍርዲ ክትህቦ፣ ንስኻ ዜግነት ክትህቦ፣ ንስኻ መንነት ክትህቦ ትደሊ ነቲ ሰብ። ብሓቂ ዓገብ እዩ እቲ ጉዳይ። ያ ዓገብ እዩ። ኣብ ንምንታይ ክንደይ ዓመት ጌርካ ኣብ ስደት ዝበልኩኻሲ ከምዚ ብሕፅር ዝበለ እቲ ስደት ኣብ ነፍሲ ወከፍ ንዛረቦ ዘለና ክመፅእ ፀኒሑ። ስደት፣ ንዓኻ እንታይ ነይሩን እንታይ ኣሎን? ስደት ከምቲ ዝበልኩኺ ንዓሻ ልደት እዩ፣ ንለባም ውርደት እዩ። ሰብ ንፍትሕን ንሓቅን ንናጽነትን ተቓሊሱ ንስደት ማለት እኮ ግምጥልሽ እዩ። ካብ ብርሃን ንጸልማት ምምራጽ ማለት እዩ። ኩሉ ግዜ ወዲ ሰብ ጥሜት ንወዲ ሰብ ኣይቀትሎን፣ ዝቐትሎ ናይ ሕልና ጥሜት ጥራይ እዩ። እዋ ኩሉ ዓለም ከምዚ ከማና ብሕማቕ ብስቓይ ብሕማቕ ዘይሓለፈ የለን። ግና ኩሉ ግዜ ከምታ ዝበልኩኺ እቶም ንሳ ዝወለደቶም ኩሎም ካልእ ዓቕሚ ዝውንኑ እዮም። ንሕና ኣብ ስደት ንበርሶ ዘለና ኣብ ዓድና ነይሩ እንተዝኸውን ካልእ ነገር ምፈጠርና። ወዲ ሰብ እቲ ንኩሉ ዝሃቦ ጸጋ ንዓና እውን ሂቡና እዩ። ስለዚ ሕማቕ ሰብ የለን ኣብ ዓለም። ንከባቢኡ እቲ ዘለዎ ሃለዋት ተጠቒሙ ተበላሒቱ፣ ኣቦታትና እውን ከምኡ እዮም ዝብሉ፣ ኩሉ ግዜ ጸገም ብልሓት ይፈጥር ይብሉ። እሞ ንሕና ክንበላሓት ንኽእል ህዝቢ ኢና ኣዚና። ብሓቂ እሱ ስለ ዝረኣየኒ ኸኣ እዩ ፍቕራ ዘለኒ። ቢኮዝ ብዘይከውን ኣየስተማቕራን እዩ። ነዲኡ ዝጸርፍ ከኣ የለን። ኣደይ እታ ኤርትራ ንዓይሲ ብኩሉ ኩሉ እየ ዝመዝና ማለት እዩ። ስለዚስ I don't know ምናልባት ነጥረካ ክኸውን ይህሉ። ነን ኣይነጠርካንን። እቲ በቃ ስደት እንታይ ነይሩን ኣሎን እዩ እንድያ እታ ሕቶ። ስደት ብመሰረቱ ኣርእስትና ኣይነበረን። ንኽስደት ኣይተቓለስኩን ብመሰረቱ። ሕጂ እንታይ እዩ ሓደ ሓደ ግዜ እቲ ዓንተወይ ዝበልኩኺ ሰብ ፍርዲ ክበካ ከሎ እሞ ኣነ ከዓኒ እታ ትረኣየኒ እየ ዝዛረብ። ቢኮዝ እዚኣ ዶ ክዛረብ ተፍቅደለይ ዝብል ሰብ ኣይኮንኩን። ቢኮዝ ልዕለይ ስለ ዘይብጻሕ ማንም ሰብ ይዕበ ይንኣስ ስልጣን ይሃልዎ ይሃልዎ ዝኾነ ይኹን ማዕርግ ይሃልዎ ይሃልዎ ብዘየገድስ ልዕለይ ስለ ዘይኮና ንዓ ማዕረ ኢና ንሕና። ኣብ ዓይና ቅድሚታ ወላዲት ኩሎም ደቃ ኢና እሞ ንኩልና እያ ትፈትወና። ስለዚ ኣደይ ርእይቶይ ከም ትቕበል ይኣምን እየ። ኩሉ ግዜ ብቓንዛኣ ክትዛረብ ድማ ከመይ ደኣኒ ኣነ እንተኸኣልኩ ነደይ ሸበጥ ህባ፣ ተኸኣልኩ ስተሊኒ። ሰብ ከከም ዓቕሙ እዩ ዝስልማ፣ ከከም ዕምቆቱ ድማ እዩ፣ ከከም ዕምቆቱ እዩ ድማ ዘፍቅራ። ስለዚ ኣነ ብቓንዛኣ ብሓጎሳ ክሕጎስ ማንም ሰብ ክፍቅደለይ ደስ ኣይብለኒ። ስነ ጥበብ ድማ ንሱ እዩ። ከምኡ ኮይኑ ይስምዓኒ እቲ መምርሒ ናይ ስነ ጥበብ። ጽቡቕ ዘረባ። ሓቂ እንተ ሸበጥ ክንባ እንተ ስተሊኒ ክንባ ናብ ዓድና ዝመልስ ዘመንን ዓመትን የምጽኣልና። ከከም ግቡእና ተሸበጥ ክንባ ኢና፣ ተስተሊኒ ክንባ ኢና። ኩሉ ከከም ዓቕምና፣ ከከም ዕምቆት ኣተሓሳስባና። ናይ ብሓቂ ጽቡቕ ዘረባ። ኣብ ዝሓለፈ እዋን ኣብ ኤርትራ ንሕና ኣነ ንእሽተይ ነይረ ሓቂ፣ ንሽልማት ራይሞክ ተረቂሕካ ነርካ ማለት ተዓዊትካ። ኣብቲ እዋንቲ ብብቕዓት ናይ ስራሕ እዩ ዝነበረ መስለኒ ሽልማት ራይሞክ። ብዛዕባኡ ክትዕለኒ ኢኻ፣ ንምንታይ ኢኻ ክትዕለኒ ዘይፈልጥ ሰብ ኣሎ ኣይብልን እየ። ብዙሕ ሰብ ይፈልጥ እዩ፣ ግን በብወገኑ እቲ ሰብ እቲ ሽልማት ከኣ እስኻ እቲ ዝተዋህበካ ሽልማት እንተ ገንዘብ እዩ እምበር እንተ ፍሉይ ሽልማት መዘከርታ እዩ እምበር ናብ ውልቃዊ ረብሓኻ ከም ዘይወዓለ እዩ ዝዕለል ሰብ። ማለት ብናትካ ድሌት ክኸውን ይኽእል፣ ሰብ ንናቱ ዝዛረብ መቸም። ካብ ኣብራር ግን ብዛዕባ እዚኣ ሰሚዕና ኣይንፈልጥን ኢና። ሕጂ እንታይ እዩ ነይሩ? ኣበይ እንታይ ዓይነት ሽልማት እዩ ነይሩ? እንታይ እዩ ኸ ዝመስል? ካባኻ ክንሰምዖ፣ ምክንያቱ እቲ ሰብ ነናቱ ስለ ዘዕልል ብዛዕባኡ ኣገዳሲ እዩ መስለኒ ተራኺብና ከለና ክሓተካ። ብዝኾነ ግን ያ ልክዕ ኣለኺ። ብ2000 ናይ ራይሞክ ሽልማት እዩ ነይሩ ማለት እዩ። ሕጂ ኣነ ድማ ኣጋጣሚ እቲ ሽዑ ዝተዋህበ ገንዘብ ንማሕበር ናይ ሙዚቀኛታት ክውፈ ነጊረ ማለት እዩ። ኦኬ። እዋ፣ ንምንታይ፣ እቲ ካልእ ብዓይኒ ሓቂ ደቂ ስውኣት ገሊኦም ገለ፣ ኖ፣ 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 ከምኡ ዝበሃል የለን። ኣነ ከም ኤርትራዊ ወዲ ስዉእ ኣብቲ ናይ ኣብራር ክጨቃጨቕ ደስ ኣይብለንን እዩ። ዋግኡ ዝኸፈለ ዋግኡ ክቕበል እየ ዝመርጽ። ስለዚ ኣብኡ ኢደይ ከእቱ ስለ ዘይደለኹ ብዘይቀልዓለም ሕጂ ስለ ዘኽብረኪ እየ ዝዛረበኪ ዘለኹ። እወ፣ ኣነ ከምኡ ስለ ዝሰማዕኩ እየ ሓይተካ፣ ንደቂ ስውኣት ንኸምዚ ዝተፈላለየ ዕላላት ኣሎ። እዚ ብእምንቶ ኣይፈትዎን እየ። ብእምንቶ ኣይፈትዎን እየ። ዝጨማለቕ ስዉእ፣ ዝጨማለቕ ውግእ ዘለዋ ሃገር ክትህሉ ኣይጽበይን እየ። ስለዚ እታ ናይ ስነ ጥበብ ሽልማት ስለ ዝኾነት ነቶም ስነ ጥበበኛታት ኣውፍያ። በጺሓቶ ንጽርቲ። ድማ ተስፋ ገብር። የስ። ንጽርቲ። ሓቂ። እወ፣ ንምፍላጥ እየ ኣነ። ወላ እውን ንደቂ ስውኣት ተወፊ ነይሩ እንተዝኸውን፣ እቲ ነናቱ ስለ ዘዕልል እቲ ሰብ እየ። ብዛዕባ ምክልኻል፣ ንምንታይ ንምክልኻል ዘይሃብካያ? ኖ፣ ኖ፣ እሱ ውግእ ናተይ ስራሕ ኣይኮነን። ኩሉ እቲ ናተይ ጉዳይ ኣይኮነን። እምንቶይ ብሓቂ እየ ዝዛረቦ። ነቶም ስነ ጥበበኛታት ኣብ ዝኾነ ይኹን ዓውዲ ዝጓረቱ ዝነበሩ ንዓኣቶም ትኹን ኢለ ማለት እዩ። ንሃገሩ ዝተወፈየ ካልእ ክብሪ ስለ ዝግብኦ፣ ከምኡ እዩ ክኸውን ዝግብኦ ብእምነተይ። ስለዚ ይውሕዶ እዩ። Of course፣ እወ፣ ፍጹም ኣይግብኦን እዩ ስለ ዝብል እየ ከዓ ከምኣ ገይረ ማለት እዩ። እታ ክርዳኣለይ ዝያዳ። ንጽርቲ እምበኣር፣ እንቋዕ ኣልዓልክዋ። ምኽንያቱ ኣነ ዝተፈላለየ ርእይቶ ስለ ዝሰሚዐ ሓቲተካ ንምፍላጥ እየ። መቸም ጽብቕቲ እያ ነይራ እታ ኣልቦም ሽዑ ዝወጸት እውን ንዓና ክሳብ ሕጂ ዘይንመልዎ ደርፍታት ተወፊኻልና ደስ ዝብለኒ ከዓ ነቲ ኣብ እዋኑ ዓቢ ዝነበረ ሽልማት ምርቋሕ እኳ ንዕኡ ኣፍልጦ ዝሃበ ምንባሩ እቲ ሽልማት ደስ ዝብለኒ። ኖ፣ ብዝኾነ እሶም ክብሪ ይሃቦም ዝሃቡኒ ማለት እዚ ዓቢ ነገር እዩ። ግን ክበቕዖን ከይበቕዖን ንሱ ካልእ ጉዳይ እዩ። ብዝኾነ ግን እቲ ከም ዝበልናዮ ካብ ልቢ ንልቢ መልእኽቲ ስለ ዘሎ ኣነ እቲ ዘለኒ ዓቕሚ ኣወፍየ። ከም ነጸብራቕ ናቱ ድማ እሱ ነዚ ሕጂ ዝገበርክዎ ሲ ንእሽተይ ነገር እዩ ማለት እዩ። ኦኬ፣ ጽቡቕ፣ ጽቡቕ። ጽቡቕቲ ኣልቡም እያ ብሓቂ ተሰማዒት ክሳብ ሕጂ ንሰምዓ ዘለና። ካልእ ምናልባት ተራኺብና እንከለና ከየልዓልክዎ ካበያ ተኣርዮ ዘላ እዚ እንዳበልካ ከይትግረም። ኣብ ዝሓለፈ ዓመት ሓደ መንእሰይ ወዲ፣ ንእሽተይ ወዲ፣ ወለላ መዓር ደርፍኻ ደጊምዋ፣ ክሊፕ ገይሩ እውን ናብ ህዝቢ ዘርጊሕዋ ነይሩ። ሕጂ ነዚ መልዓሊ ምኽንያት እንታይ እዩ? ሓደ ብፍቓድካ ረኺቦም ድዮም ሰሪሖማ? ኣፍልጦ ነይርካ ዶ ብዛዕባ እታ ስራሕ? ካልኣይ ከዓ ከምዚ ዝኣመሰለ ምድጋም ናይ ስነ ጥበባዊ ስራሕ እሞ ድማ እቲ ስነ ጥበበኛ ብህይወቱ እንከሎ ከመይ ይረኣየካ? መጀመርያ ግን እታ ፍቓድካ ነይርዎ ዶ? ምኽንያቱ ብዙሕ ሰብ ኡ ኢሉ ሽዑ፣ ሕጂ እውን ናብቲ ሰብ ዘዘርከበ ዝዛረብ ናብ ዓይና ክንመጽእ ሽዑ መዓት ይበሃል ነይሩ። ገሊኡ ሰብ ካባኻ ቃል ኣይሰማዕኩን ኣነ፣ ብዙሓት ሰባት ኣብ ክንዳኻ ኮይኖም ኡ ኢሎም ንምንታይ ተደጊሙ ዝብሉ ነይሮም። ገሊኣቶም ሰባት ምድጋሙ ደሓን ነይሩ ግን ፍቓድ ኣይተሓተን ዝብሉ ነይሮም። ስለዚ ሕጂ ምስ ኣብራር ተራኺብና ኣለና። ኣብራር ክነግረና ኣለዎ። ፍቓድካ ነይርዎ ዶ እቲ ስራሕ? ኖ፣ ኣነ ነቲ መንእሰይ ኣይፈልጦን እየ። ብዝኾነ ብዛዕባ ፍቓድ እውን ዝፈልጥክዎ ነገር የለን። ከም ሰበይ እየ ርእየዮ፣ ግን ተዛሪብካ ተርክበሉ ነገር ስለ ዘየሎ፣ ንሳ ኦልረዲ ተመሓይሻ እያ። ካልእ መገዲ ስለ ዘለዋ ሕጂ ብካልእ ኣገባብ ስለ ንደርፋ፣ እሱ ፈትዩ ደሪፍዋ ኣሎ። ኣነ ከዓ ብዝፈትዎ ክደርፋ ስለ ዝኾንኩ ሓድሽ ክዳን ከዲነያ ኣለኹ ንዓ። ሓድሽ ክዳን ማለት ጥሪምካ ኣለኻ። ስለ ዝፈትዋ ለዋውጣ እየ። ግን ኣይተሓተትካን? ኖ፣ ኖ፣ እሱ እንታይ ይመስለኪ፣ ንሕና ኣብ ርሓቂ ስለ ንነብር ምናልባት ክስእነኒ ይኽእል ይኸውን። ምናልባት I think ብኽፋእ ኣይመስለንን፣ ላኑ ካብ ፍቕሪ ዝተለዓለ እዩ ሰብ፣ ወዲ ሰብ ነቲ ናትካ ስራሕ ክደርፎ ዝብህግ ማለት እዩ። ግን ዘይስነ ጥበባዊ ጉዳይ ኣሎ። ንኣብነት ከምኡ ጌርካ ክትቀድሖ ሲ ቁሩብ ፍቓድ ዘይምሕታት ብጣዕሚ ኣጸጋሚ እዩ እየ ዝብል። ረኣየካ ዶ ኸ ኣገዳስነቱ እቲ ምድጋም ከምዚታት እሞ ድማ እቲ ዋና ህሉ ከሎ ስቲል ክደርፎ ከመሓይሾ ድዩ ከዕርዮ ዝኽእል እንከሎ፣ ማለት ናትካ ውልቃዊ ስምዒት እሱ ክሰምዕ ምደለኹ። ብመሰረቱ እንታይ ደስ ይብለኒ፣ ዋላ ኣብ ዝሓለፈ ግዜ ናይ ብዙሓት ደረፍቲ ክድገም ከምኡታት ዝሓስቡ ኣለዉ። ግን ኣነ ሕጂስ ናይ ማንም ሰብ ክድገም ከሎ ናቱ ይኮነን። ቢኮዝ እታ ሰብ እቲ ነዚ ዝፈልጦ ቅኒት፣ እቲ ዝፈልጦ ጎረሮ፣ ነቲ ዝፈልጦ ቅላፀ እዩ እቲ ሰብ እቲ ዝፈልጦ ትሕዝቶ እዩ ነታ ደርፊ ዝሰምዓ። ሕጂ ካልእ ሰብ ክመፅእ ከሎ ካልእ እያ። ስለዚ ኣነ እንታይ ይብል፣ ይሓይሽ ናቱ ገይሩ እንተሰርሐ እቲ ማንም ሰብ ከምኡ ፍቅሪ ዘለዎ። ኦፍ ኮርስ ኣብ ዲስኮ ድዩ ኣብ ምርኢት ድዩ ገለ፣ ንኣብነት ሓደ ሰብሲ ከምዚ ጌርካስ ናይ እከለ ድገመለይ ክብለካ ከሎ ፀገም ኣይኮነን ክትደግመሉ። ግን ንስኻ ከም ናትካ ከተውፅኦ ግን እቲ ሰብ እውን ኣይቕበለካን እዩ። ቢኮዝ ኣነ ናይ ባርያ መንግስተ ሰማይ ዋርሶ፣ ዋላ ናይ ኣብርሃም ድዩ፣ ዋላ ናይ መምህር ኣልኣሚን፣ ኩሉ ናይ ኩሎም ዋላ ሓሊፎም ከማንሲ ከም ናቶም ከተምፅኦም ኣይትኽእልን ኢኻ። ኣነ ብሓቂ እየ ብድምፆም እንተዘይተሰሪሑ ናቶም ደርፊ ኮይኑ ይስምዓኒ እዩ ብዘይቀልዓለም። ስለዚ ሰብ ኣብቲ ናቱ ተውህቦ እንተዝዓይ። ግን ኣነ ከምኡ ኮይኑ ይስምዓኒ። ያ ውልቃዊ ርእይቶኻ ኣነ ሕጂ እሱ እዋ ንኣብነት ሓደ ሲ ንዓይ ባርያ ክጥዕመኒ ይኽእልን እዩ። ሙስተሒል። ዋላ መምህር ኣልኣሚን ኮይኑ ክጥዕመኒ፣ ዋላ ኣብርሃም፣ ዋላ ኮታ ዝኾነ ይኹን ኣርቲስት ክድገም ከሎ ካልእ መቐረት ኣለዎ። ኣብ ሙዚቃዊ ስራሓትካ ንኣብነት ተን ናይ ፍቕሪ ዝዝከራ ንዕለለን ሽኮር ሽኮር፣ ወለላ መዓር፣ እዚ ሃለው ተፈታዊት፣ ኩለን ኣብራር ብመዓት ገፅ ኣብቲ ደርፍታትካ ማለት እዩ ይሰምዖ፣ ብመዓት ገፅ፣ ብማሕበራዊ ክብሪ፣ ብፍቕሪ ዓዲ፣ ብመዓት ትፈልጠካ እንዴ፣ በቲ ፍቕራዊ ከዓ ፅቡቕ ኢኻ ትደርፍ፣ ፅቡቕ ትዝይም፣ ተን ደርፍታትካ ዝዝከራ እየን። ሕጂ ኣብቲ ሽዑ እዋን እዚ ቆልዓ ክንደይ ትዳፈር ኣይትበለኒ፣ ክንድኡ ናይ ፍቕሪ ስምዒት ኣብ ዝነበርካሉ እዋን ግን ዝስራሓ ነይረን። ሕጂ ናይ ስዕረት ክንዛረብ ከመይ ከም ሰብ ኣዚኻ ከምኡ ኣብ ፍቕራዊ ህይወት ክንድኡ ገላፃይ ዲኻ ከ ነይርካ? ካበይ ነቅል? ብሓቂ ዝዓበየ ከምቲ ዝበልኩ ፍቕሪ ብዙሕ እዩ መግለፂ እዩ። ሕጂ ዝስሕበኒ ካልእ ዝዓበየ ፍቕሪ ስለ ዘለኒ ሸለል ብሎ። ሓደ ሓደ ግዜ ፅቡቅ ከይተሓሰብካ ኣብ ፅቡቅ ኣይትበፅሕን ኢኻ። ሕጂ ናታ ፍቕሪ ስለ ዝስዕረኒ ናይ ዓዲ ማለት እዩ። ሕጂ ናታ ፍቕሪ ስለ ዝስዕረኒ ብዙሕ ግዜ ነቲ ካልእ ፍቕሪ ፋዲ ይኮንኮን ብዘይ ቅልዓለም። እማ ፅቡቅ እንዲኻ ደኣ እሞ ገሊፅካዮ ኣብቲ ናይ ፍቕሪ ደርፍታት ወይ እወ ግን ኣሎ ዶ ኣነ ደስ ምበለኒ፣ ብጣዕሚ ደስ ይብለኒ። ላኑ ኣብ ህይወት ዘሎ ናይ ፍቕሪ ሰብ እየ ብዘይ ቅልዓለም። እቲ ዕምቆት ኣሎ። ሕጂ ኣጋጣሚ ከዓ ፍቕሪ ብፍቕሩ ድማ ንሳ ትስዕረኒ ናብኣ ኸይድ። ከመይ እዩ እዚ ግን? ገርመኒ ኣነ። ብጣዕሚ ንዓይ እውን ይገርመኒ። ቢኮዝ ንሳ እንድያ ኣብ ልበይ ትነብር ኩሉ ግዜ፣ ንሳ እያ በቃ። እያ ናይ ብሓቂ። እምበር እሱ እንተዝኸውን፣ ሓደ እንተዝኸውን ደስ ምበለኒ። ግን ካልእ ኩሉ ዝበሊ ፍቕሪ እዩ፣ እናታ ዘለኣለማዊ ፍቕሪ እዩ። ኣብራር ናይ ብሓቂ ዕድለኛ ኢኻ፣ ክንድዚ ፍቕርን ምትእስሳርን ክንድዚ ናይ ሓቂ እየ፣ ናይ ሓቂ እየ፣ ምስ መንነት ክንድዚ ምትእስሳር ናይ ብሓቂ ደስ ዝብለኒ። ስለዚ ብጣዕሚ ፅቡቅ። ኣብ ኤርትራ ከለኻ ሕጂ ቁሩብ ንነዊሕ ዝበለ ዓመታት ክመልሰካ እየ። ኣብ ዓዲ ብዝነበርካሉ ኣብ ኤርትራ ምስ ቤተሰብ ይኹን ምስ ስድራ ቤት ምስ መማህርቲ ብምስትንታን ብናፍቖት ትዝክሮ እዋን ወይ ኩነታት፣ ንምስቲ ናይ ሽዑ ብምስትንታን ወይ ከዓ ብናፍቖት ብትዝታ ትዝክሮ እዋን ነይሩ ዶ? እንተ ነይሩ ስዕለኒ እባ፣ ገለ ስእሊ ክወስድ ደልየ ናይቲ ብኤርትራ ዝነበረ ህይወት። ናይ ብሓቂ ክነግረኪ ኩሉ ግዜ ይኽፋእ ይፀብቕ ምስ ስድራኻ ምስ ኣሕዋትካ ምስ ፋሚሊኻ ተሕልፎ ሕማቕ ግዜ የለን። ዑምሪ ሕማቕ ነይሩ ኢለ ክነግረኪ ኣይክእልን እየ፣ ፍቓደኛ ኣይኮንኩን። ቢኮዝ ትኽፋእ ትፀብቕ ኩላ ብሓንሳብ ተሰኪምናዮ ንኸይድ፣ ብሓንሳብ ንስሕቕ፣ ብሓንሳብ ንጠሚ፣ ብሓንሳብ ንፀግብ፣ ኣይተፈላለናን። ሓውና ኣይተፈልየ፣ ሓፍትና ኣይተፈልየት፣ ኣዴና ኣይተፈልየ፣ ኣቦና ኣይተፈልየን። ሓንቲ እዚኣ እንተ ደኣ ኮይና ድማ ኣዝዩ ትኽፋእ ትፀብቕ ብፅቡቕ ዝገልፃ እምበር ብሕማቕ ዝገልፃ ግዜ ኣይነበረትን። እዋ። ኣብ ትዝታ ዝመልሰካ ክትሓስብ ከለኻ ናይ ፋሚሊ ህይወት እዩ ማለት እዩ። ዝነበረ ናይ ፋሚሊ ህይወት። ኩሉ እምበሪ ፋሚሊ እንታይ ማለት እዩ? ርዳእኒ፣ ከባቢ፣ ቤተሰብ፣ ኣሕዋት፣ መማህርቲ፣ ኩሉ። ሓውኻ፣ ወገንካ፣ ደቂ ገዛውቲ። ርዳእኒ፣ ፋሚሊ ክብል ከለኹ ብሓንቲ ገዛ ክእትወካ ኢለ ኣይኮንኩን። እቲ ህይወት፣ ማሕበራዊ ህይወትና። እቲ ማሕበራዊ ህይወትና። እቲ ማሕበራዊ ህይወትና ኩሉስ ሓደ እዩ። ንሕና ሲ ካብ ገዛና ወፂና ኣብ ጎረባብትና፣ ኣብቶም ኣሕዋትና ከይድና ጣዕሞትና ንበልዕ፣ ብሓንሳብ ንፃወት፣ ብሓንሳብ ነዕልል። ስድራና ስድርኦም ብሓንቲ ነገር ተፈላሊና ማለት ሲ ብፍልልይ ዝረአ ኣይነበረናን ማለት እዩ። ሕጂ ሲ ኣዝዩ ኣዝዩ ኦፍ ኮርስ ሎሚ ክትሪኦ ከለኻ፣ ምስዚ ሎሚ ዘሎ ፀጋ ክትሪኦ ከለኻ ዝሓለፈ ድኽነት ከም ዝነበረ ይርዳእካ እዩ። እሞ ኣዴኻ ኣብ ሳልስቲ እንጀራ ትስንክት እሞ ከይድካ ካብ ጎረቤት፣ ኣደይሲ ክልተ እንጀራ ጋሻ መፂኡኒ ኣሎ እሞ ክልተ እንጀራ ስደድለይ ኢላ ማለት ሲ ከምኡ እዩ እቲ ምልቕቃሕ። ንሳ ኣብ ሳልስቲ ስለ ዝኾነ ንሳ ድማ እታ ሓንቲ መዓልቲ ሽዑ ክትመልሶ እያ ማለት እዩ። ሕጂ ከምኡ ዝኣመሰለ ኣዝዩ ፀቢብ እዩ፣ ግን ብቁጠባ ትሕት ዝበለ ኣዝዩ እምበሪ ኣዝዩ ግን እቲ ኩሉ ድማ ጣዕሚ ኣለዎ። ሎሚ ክትዝክሮ ከለኻ ኣዝዩ ፍቕሪ ዝመልኦ ህይወት ከም ዝነበረ፣ ብዝነበሮ ዓቕሚ ተለቃቂሑ ተመላሊኡ ዝነብር ሕብረተሰብ፣ ኣዝዩ ምክብባር፣ ኣዝዩ ምትእምማን፣ ኣዝዩ ፍቕሪ ዝመልኦ ሕብረተሰብ እዩ ነይሩ። ያ፣ ናይ ብሓቂ ዝናፍቕ ናፊቕካ። ብሓቂ፣ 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 ብሓቂ። ኣብ ምናልባት ምስ ግዜና ምስዚ ነዊሕ እውን ሒዘካ ኸውን እየ፣ ግን ብርሑስ ሓድሽ ዓመት ኢልና ኣብ ሓድሽ ዓመት ተራኺብና። ናይ ብሓቂ ናይ ተስፋ፣ ናይ ባህጊ፣ ናይ ገለ ሓድሽ ዓመት ክኾነልና ደላ። ኣነ ምስ ሓድሽ ዓመት መብፅዓ ኣታዊት ገለ ሰብ ኣይኮንኩን። ምስ ግዜ ካብ ሎሚ ናብ ፅባሕ ዝልወጥ ከም ዘሎ በሃሊት ኣይኮንኩን። ግን ኣለዉ እዋናት ነገራት ክልወጡልካ፣ በቃ ናይ ብልፅግና ዘመን ክኾነልካ ትምነየሉ እዋናት ኣሎ። ኣብዚ ኣጋጣሚ ኣነ ንስኻን ክነዕልል ካብ ንብል ነዊሕ እዩ ኮይኑ። እዞም ኩሎም ተኸታተልተይ ጅምር ከዘብላ ነዛ ፕሮግራም ኣብራር ኣምፅልና ዝብሉኒ ኣዝዮም ብዙሓት ተኸታተልቲ ነይሮም እኻ። እንሆ እምበኣር በዚ ኣጋጣሚ ኣዕጊበዮም ክኸውን ተስፋ ገብር። ወላ እኳ ክልተ ሰለስተ መደብ ክሕዘካ ደስ ምበለኒ። ናብታ ናይ ሓድሽ ዓመት ክምለስ ግን ኣብዚ ቀረባ እዋን ባህጊ ኣለኒ ትብል ደርፊ ምስ ድምፃዊ ፍፁም በራኺ ሰሪሕኩም። ኣዝዩ ብዙሕ ሰብ ፈትይዋ፣ ፅቡቕ ተቐባልነት ዝረኸበት ደርፊ እያ። ብሓቂ ካብዚ ኣብ ገለ እዋን ዝስራሕ ደርፍታት ደጊምካ ክትሰምዓ ትገብረካ ደርፊ እያ። ከመይ ነይሩ እቲ ስራሕ? ካልኣይ እውን ኣብ መንጎ ክልተ ወለዶ ምርኻብ ንብዙሕ ሰብ ተስፋ ሂብዎ፣ ሓጎስ ነይሩ። ብዘይካ እቲ መልእኽቲ ናይታ ደርፊ ጥራይ ከመይ ነይሩ ምስ ፍፁም ምስራሕ? ከመይ ነይራ ባህጊ ኣለኒ? ብዛዕባ ኣዕልለና። ብሓቂ ስነ ጥበባዊ ውፅኢት እዩ። ኢንፋክት ውህደት እዩ። ኣነ ሕጂ ኣብ ሓሳበይ ነይሩ ይፈልጥን ይኸውን፣ ግን ኣዝዩ ክቡር ስነ ጥበባዊ እዩ። ሓቂ ሓይሽ ስነ ጥበብ ብዕድመ ኣይኮነን ዝምዘን፣ ተውህቦ እዩ፣ ጸጋ እዩ ዝምዘን። ስለዚ ኣጋጣሚ ብዙሓት ዘይሓሰብዎ ክሓስብ ዝኸኣለ እዩ። ግጥሚ ገጢሙ፣ ሓሳቡ ኣስፊሩ፣ ኣብ ዝፈትዎ ነገር እዩ ጋቢዙኒ ማለት እዩ፣ ዓዲሙኒ። እወ፣ ሕጂስ ብጣዕሚ ተመሲጠ ሰሪሐ። ሕጂ እቲ ዝሰራሕናዮ ስራሕ ድማ ኣዝዩ ውህደት ስለ ዘለዎ ብዘይ ቀልዓለም፣ ሓደ ኣብቲ ናትና ኣዝዩ ዘይልሙድ እዩ። ከምኡ ዝኣመሰለ ለኣኑ ትሪኦ ከለኻ ኩሉ ሰብ ኤጎኢስት፣ ፍትወት ነብሱ፣ ኩሉ በይኑ ክኸይድ እንተዘይኮይኑ ብፍቕሪ ሓቢርካ ምስራሕ ዝዓይነቱ ብዙሕ ኣይኮነን። ነይሩ ነይሩ ከም ገለ ዝቕልቀል ጥራይ እዩ ማለት እዩ። እቲ ዝቕልቀለሉ እውን ከም ምርጫ እዩ፣ ስለ ዝቐረበ እዩ እምበር ብዙሕ ኣይኮነን። እዚኣ ግን ኢንፋክት ክነግረኪ ይኽእል እየ። ዝሓለፈ ፌብሩዋር እታ ሓሳብ መፅያ፣ በቃ ከይተረዳእና ተወዲኣ። ኣብቲ ቪድዮ ደስ ኢሉና ርኢናኩም፣ ክልተ ወለዶ ክትስዕስዑ፣ ናይ ብሓቂ ክትብህጉ፣ ክትምነዩ ደስ ዝብል ነይሩ። ኣዝዩ ዳሕራይ ብጣዕሚ ኣዝዩ ክቡር ሰብ እዩ። ኣዝዩ ተኣማኒ ሰብ እዩ። ኣዝዩ ቅኑዕ ሰብ እዩ ከዓ፣ ተረዲኺ? ንሕና ስቲል እቲ ኣብ ቦትኡ ኣሎ፣ እቲ ስነ ጥበብ ናቱ ቦታ ኣለዎ። ንሕና ግን እታ ዓባይ ነገር ካልኦት ዶ ኾን ይመሃሩላ ኢና ንብል፣ ቢኮዝ ሓቢርና ክንሰርሕ፣ ሓቢርና ክንዓቢ፣ ክንሓስብ ስለ ዝግብኣና፣ ብዘየገድስ ፍልልይና፣ ብዘየገድስ ኣተሓሳስባና ሓንቲ መኣዲ ክንከውን እዩ ዘገድሰና። ኩሉ ግዜ ንሕውነት ክነቐድም፣ ካብቲ ጓሓፍ ፖለቲካዊ ኣተሓሳስባ ክንወፅእ፣ ቢኮዝ ልዕሊኡ ክቡር ሃገርን ህዝብን ኣለና። ስለዚ ናይ ጀነሬሽን ሃገር እዩ እዚ፣ ናይ ዘለና ኣይኮነን፣ ናይ ዝመፁን ናይ ድሕሪ ዝመፁን ስለ ዝኾነ ድማ ሎሚ ፅባሕ ሓደ ዓይነት ኣተሓሳስባ ክህልወና ግድን ኣይኮነን። እንታይ ደኣ ዝበዝሕ 99 ካብ 100 ኣዝዩ ሓደ ዝገብረና ነገራት እዩ። እሞ ነዚ ዝያዳ ሞር ዕድል ሂብና ሓቢርና ክንሰርሕ፣ ሓቢርና ክንመክር እንኽእለሉ መድረኽ ክንፈጥር እዩ ዝግብኣና። ንኩሉ ምኽንያት፣ ሕማቕ ምኽንያት ንፖለቲካ ክንህቦ ኣይግብኣናን ኢላ እሞ ዘይገልግለካ ኩሉ ግዜ ክትጉሕፎ እዩ ዘለካ። ንሕና ዓመታት ሙሉእ ከምቲ ዝበልኩ ዘሳቀየና ናይ ሓድሕድ ውግእ፣ እቲ ኩሉ ጥፍኣት ናይ ህዝቢ ኤርትራ ካብ ልዕሊ ጸላኢ ብዘይሰንፍ ደረጃ እዩ ክሳብ ሕጂ ዝሳቀ ዘሎ። ንሕና ድማ ክንመክር ይግብኣና እዩ፣ ቢኮዝ ንድሕነትና ኣይኮነን፣ ድሕነት ጀነሬሽን እዩ። እቲ ኩሉ መስዋእቲ ተኸፍለ ንዝመጽእ እዩ። ንሓድነት ንምክብባር ክስራሕ ኣለዎ። ኩሉ እቲ ብሕጂ ዝበቁል ጀነሬሽን እዩ። ለኣኑ ዝስምዖ ድላዩ ክብል ይኽእል እዩ። ኣነ ርግፀኛ እየ ይብል ኣለኹ። ኣብ ቅድሚኹም፣ ኣብ ቅድሚ ኣሕዋት ርግፀኛ እየ። ንሱ ብዝደለዮ ርእስቲ ኣብ ሓደ መድረኽ ደው ክንብል ፍቓደኛ እየ። ብዝጠዓሞ ኣርእስቲ ብዘየገድስ። ኣነ ኣይኮንኩን ፍርዲ ዝህቦ። ንሓደ ስነ ጥበበኛ ፍርዲ ዝህቦ ህዝቢ እዩ። ህዝቢ እዩ። ዘጣቕዓሉ ህዝቢ እዩ። ዝጸልኦን ዝፈትዎን ህዝቢ እዩ። ኦኬ? ኣነ ሕጂ ፈራዲ ኣይኮንኩን። ሓዉ እየ። ንሕና ሓደ ዕዮ ኣለና። ህዝብና ሓደ ኮይኑ ዝውዕለሉ መድረኽ ክንረክብ እዩ ኣገዳሲ። ብዝመጾ ኣርእስቲ ድረፍ፣ ኣነ ብዘምጻእክዎ ኣርእስቲ ድረፍ። ሕጂ ሲ ብሓደ ክንበልዕ፣ ብሓደ ክንሰቲ፣ ብሓደ ክንሰርሕ እንታይ ጸገም ኣለዎ? እንታይ ዝጸግም ኣለዎ? የብሉን። ሓደ እንዲ ህዝብና፣ ሓደ ሃገርና፣ ሓደ እንዲ ሕማምና። ኦኬ? ኣለዎ ካልእ ሓሳብ ጸገም የለን። ሕጂ ኣብዚ እቲ ጉዳይ ክነፈላለ ደኣኒ ሰብ ይትረፍዶ ኣብ ጉዳይ ሃገር፣ ኣብ ጉዳይ ሓዳር፣ ጉዳይ ቆልዓ ማለት ፍልልይ ዘሎ እዩ። ሰብ ወዲ ሰብ ኣብ ኣካላቱ እውን ሓድነት የብሉን። እወ። የማናይን ጸጋማይን ኢዱን በበይኑ እዩ። በበይኑ እዩ። ጸጋማይ ዓይኑን የማናይ ዓይኑን በበይኑ እዩ። ኣተሓሳስቡ እውን ከምኡ። ሕጂ ካብ ዘየሎስ ክንጽበዮ ዝግባኣና የለን። እንታይ ደኣ ንፍልልይና ንወግኖ፣ እቲ ብሓደ ዝገብረና ነገር ድማ መድረኽ ኮፍ ኢልና ንሰርሓሉ። እወ፣ ንፍቕሪ ነዕዝዝ። ኣብ ክንዲ ንጽልኢ ንፍቕሪ ነዕዝዝ። ሰብና ድማ ህዝብና ድማ ፈታዊና ዝሕጎሰሉ መድረኽ ክንፈጥር እዩ ዝግብኣና። ንሕና ክንተሃላለኽ፣ ንሕና ፖለቲከኛታት ኣይኮናን። ስራሕና ኣይኮነን። እዚ ሃገር እዚ ክህሉ ኣለዎ። ተተሳእነ ናይ ህዝቢ ጉዳይ ጸገመይ ኣይኮነን ንዓይ። ብዓብዩ ንሱ ስለ ዘለዎ። ስለዚ ንሕና ንፍቕሪ ክነዕዝዝ ኣለና፣ ንሕውነትን ንዕላማ ናይ ሓባርን ንመጻኢናን ክነዕቢ ዝግብኣና። ኖ፣ ናይ ሓቂ ኣብነታዊት ስራሕ ነይራ። የቐኒልና ክልቴኹም። ከምኡ እውን ፍጹም፣ ንዓኻ ደልዩ ኣይኡ ዝደሊ እውን ቀሊል ኣይኮነን። ንዑ በልዮ። እወ፣ ክብለ ክንራኸብ ኢና። ቅድሚ ሕጂ ብገለ ኣጋጣሚ ተራኺብና ኢና። ኣይኡ ዝደሊ ሃሰስ ዝብል ዝገበርክዎ ውሑድ ነገር ስለ ዝኾነ ካብኡ ንዝዓብዩ ዘኽብር ስነ ጥበበኛን ህዝብን ሃገርን ክህልወና ተስፋ ገብር። ጽቡቕ ስራሕ ነይሩ። ክቡራት ተኸታተልቲ መደበይ፣ ከም ዝትከታተልዎ ዝጸናሕኩም ንክልተ ክፋል ምስ ስነ ጥበበኛ ኣብራር ዑስማን ክነዕልል ቀኒና። ስነ ጥበበኛ ኣብራር ዑስማን፣ ክብረት ይሃብካ። ናይ ብሓቂ የቐንየለይ፣ የመስግነካ። ብስም ኩሎም ተኸታተልተይ ኣኽቢርካ ናብዚ መደበይ ምምጻእካ፣ ምሳይ ብኽፉት ልቢ ምሳይ ምዕላልካ ናይ ብሓቂ የመስግነካ። ንኹሎም እቶም ነዚ መደብ ሃንቀው ዝበልዎ ተኸታተልቲ መደበይ ድማ በዚ ኣጋጣሚ ደስ ኢልዎም ወይ እውን ተራኺቦም ክኾኑ ምስቲ ዝፈትውዎ ስነ ጥበበኛ ተስፋ ይገብር። ናይ ሎሚ ትሕዝቶ ኣብዚ ተፈጺሙ ኣሎ። ካልእ እዋን ምስ ካልእ ጋሻ፣ ምስ ካልእ ኣርእስቲ ደጊምና ክንራኸብ ኢና። ርሑስ ሓድሽ ዓመትን ቅነ በዓል ልደትን ንኹልኹም፣ ወላ እውን ንኹሎም መሳርሕተይ። ኣብራር፣ ንዓኻ እውን ርሑስ ሓድሽ ዓመትን ቅነ በዓል ልደትን። እምበኣርከስ ኣብዚ ክንፈላለ ኢና። ደሓን ኩኑ። ቻው።